ሓንደበት ምንተይ ክትህፍጥን ብሓቂ ፀረየ ወርቂ ካባይ ክትዕድግ ሕፍረትን ዕርቃንካ ምንታን ከይቅላዕ ክዳን ፃዕዳ ክዳውንቲ ክትርኢ ዓይንትኻ ክትኩሓለሉ እውን ኩሕሊ ካባይ ክትዕድግ መክረካ ኣለኹ። ኣነ ነቶም ዘፍቅሮም ዝበሉ ይጎንሖምን ይቐፅዖምን እየ ደጊም ቅናዕ እሞ ተነሳህ ዝብል ብርቱዕ ድምፂ ሰምዐ። ካብቲ ዝነበሮ ሓሳብ ጭንቀትን ኣባራወሮ ካበይ ከም ዝኾነ መን ከም ዝኾነ ንምርኣይ የማን ፀጋም ጠመተ። ኣብ ከባቢኡ ግና ሰብ ዝበሃል ኣይነበረን። ሰላም ኣምላኽ ይብዛሓልኩም ናይ ቅሳነት ዩቱብ ቻነል ተኸታተልቲ ከመይ ትኾኑ? ንእግዚኣብሔር ይመስገን ፅቡቅ ኣለኹ። እምበር ሕፅር ዝበለ ጥዕም ዝበለት ካብ ዘንበብክዋ ዛንታ ሒዘ ቀሪበ ኣለኹ እሞ ክሳብ መጨረሻ ሓቢርኩም ክፀንሑ ትሕትና ኢላዎ። ሓደ መዓልቲ ሓደ መንእሰይ ነዊሕ ጉዕዞ ተበገሰ። እቲ ዝኸዳ ዝነበረ ዓዲ ኣዝያ በራኽ መገዲ እውን ነዋሕ ነበረ። እቲ መንእሰይ ጉብዝንኡ ሓይሉ ተኣማሚዱ ንመገዲ ዝኾነ ስንቅን ካብ ጸላኢ መከላኸሊ ዝኾኑ ኣፅዋር ከይተማልአ ጉዕዝኡ ጀመረ። እዚ ናብታ ዓዲ ዝወስድ መገዲ ኣዝዩ ኣድካሚ ተሪርን እምብዛሕ ሓያልን ስለ ዝነበረ ወያ ስንቂ ዘይተማልአ መንእሰይ ኣብቲ ተሪር ዓቐበት ምስ በፅሐ ኣዝዩ ፈታኒ ኮኖ። ካብ ድኻምን ጥምየትን ዝተላዕለ ብኣብራኹ ምኻድ ሰኣነ እሞ ፃሕ ኢሉ ናብ ምድሪ ወደቐ። ምድሪ ኣብ ምምሳይ ስለ ዝነበረ ድሕሪ ምዕራፍ ሓይሊ ኣኻኺቡ ተለዓለ። እንተኾነ ግን ብዙሕ ክኸይድ ኣይከኣለን። ሕማቕ ሓሳባት ኣብ ሕልንኡ ክመላለስን ከዓ ጀመሮ። በቲ ዝኸዶ መገዲ ክደዓስ ጀመረ። ኣብዚ መንጎ እዚ ካብ ርሑቕ ቦታ ኣዝዩ መራኺ ደስ በሃሊ ድምፂ መሰንቆ ናይ ደረፍትን ናይ ነፋሕቲ እምብልታን ሰምዐ። እቲ ድምፂ ብድሕሪኡ ስለ ዝነበረ ካባይ ከም ዝኾነ ንምርኣይ ንድሕሪ ቆላሕ በለ። ኣዝዩ ባህ ዝብል ግዜ ዘምጽኦ ዝብልጭልጭ መብራህቲ ዘለዋ ሓንቲ ዓባይ ከተማ ረአየ። ኣዝዩ ከዓ ፈትዋ። ኣብታ ከተማ ዝወስድ መገዲ ድማ ምስቲ ዝኸደሉ ዝነበረ መገዲ ከነፃፅራ ከሎ ድማ ናብታ በረኻ ዓዲ ዝወስድ መገዲ ግና ነዋሕ ዓቐበት ተሪፍዎ ስለ ዝነበረ እቲ ናብታ ከተማ ዝወስድ ንሰጣሕ ዝበለ ጎልጎል መገዲ መረፀ። ንድሕሪት እውን ተመለሰ። ናብታ ከተማ ክኸይድ ድማ ጀመረ። ኣብቲ ኣፍ ደገ ከተማ ከዓ በፅሐ። እንሆ ካበይ ምዃኑ ዘይፈልጥ ኣታ ወደይ ብነስነትካ ባህ ይበለካ። ብዘን መዓልትታት ንእስነትካ ልብኻ የሕጉሳኻ መገዲ ልብኻን ብምጥማት ዓይንትኻን ተመላለስ ዝብል ድምፂ ሰምዐ። ናብዝን ናብትን እናበለ እናጠመተ ባህ ደስ እናበሎ ናብቲ ውሽጢ ከተማ ኣትዎ። ባህ ዝበሎ ዓይኑ ናብ ዝረአዩ ሓጎስ ክረኽበሉ እኽእል እየ ናብ ዝበለሉ መገዲ እውን ዘንበለ ትምኒት ስግኡ እናፈፀመ ኣብታ ከተማ ክቕመጥ ጀመረ። መዋልዕትን መሳተትን ብዙሓት መሓዙት ኣጥረየ። እሳቶም ብምዃን ድማ ነቲ ኣብታ ከተማ ዘሎ ኣሎ ዝበሃል የሕጉሰና ይኽእል እዩ ዝበልዎ ቦታታት እናበፅሑ ዓንደሩን ድሕሪ ግዜ ግን ክጭነቕ ምስ መሓዙቱ ክበኣስ ጀመረ። እቲ ኩሉ ዝገብሮ ድማ ዕግበት ሰኣነሉ። ኣዒንተይ ዝደለዮ ኩሉ ኣይከልከልክዋን፣ ሓጎስ ዝበለ ኩሉ ንልበይ ኣይከልከልኩን። ግን ብኩሉ ፃዕረይ ነብሰይ የሐጉሳ ነበርኩ። ውፅኢት ኩሉ ፃዕረይ ግን እዙይ ኮነ እናበለ ክሓስብ ጀመረ። ከስተንትን ጀመረ። ከምዚ እናበለ ከሎ ንርእሱን ከናፍሩን እኩይ ክገብሩ ብሕማቕ ስራሕ ዝተፃመደ ዝብል ቃል ሰምዐ። ከምኡ እውን ንዓለም ወይ እውን ነቲ ኣብ ዓለም ዘሎ ኣይትፍተው፣ ዓለምን ፍትወታን ኩሉ ሓላፊ እዩ ዝብል ናይ ኣቦታት ምኽሪ ዘከረ። ዝገበሮ ኩሉ ተጣዓሰ። ኩሉ ነገር ናይታ ከተማ ኣጽሊእዎ
ኣእምሮኡ ስኒቱ ከም ጽልል ኮይኑ በይኑ እናተዛረበ እግሩ ናብ ዝመርሖ እናኸደ ከሎ ህዝቢ እታ ከተማ ድማ ብሰሓቕ ክባጭውሉ ከሎ ጭንቀት ሓዘን ወሰኸ። ካብታ ከተማ ከዓ ቀልጢፉ ወፀ። ክወፅእ ከሎ ድማ ሃንደበት ምእንተይ ክትህፍትን ብሓቂ ጸረየ ወርቂ ካባይ ክትዕድግ ሕፍረት ዕርቃንካ ምእንቲ ከይቅላዕ ክዳንካን ጻዕዳ ክዳውንቲ ክትርኢ ዓይንትኻ ክትኩሕለሉ እውን ኩሕሊ ካባይ ኣነ ነቶም ዘፍቅሮም ዝበሉ ይጎንሖምን ይቓጽሖምን እየ። ደግን ቅንዕ እሞ ተነሳሕ ዝብል ብርቱዕ ድምፂ ሰምዐ። ካብቲ ዝነበሮ ሓሳብን ጭንቀትን ኣባራብሮ ካበይ ከም ዝኾነ ግን ከም ዝኾነ ንምርኣይ የማን ፀጋም ጠመተ። ኣብ ከባቢኡ ግና ሰብ ዝበሃል ኣይነበረን። እቲ ድምፂ ካብታ ከተማ ወፃኢ ከም ዝኾነ ተረድአ። ጉያ ናብታ ድምፂ ዝሰምዓሉ ቦታ ኣምርሐ። እንሆ ካብታ ከተማ ምስ ወፀ ናብታ በራኽ ዓዲ ክትወስድ ቀጣን መገዲ ፀባብ ኣፍ ደጋ ዘለዋ ብማዕጾ ተረኣየቶ። ከምታ ናይ መጀመርያ ጉዕዞ ዘይኮነ ኣስዋረ ዓጢቑ ናብኣ ተበገሰ። ከይቆረፀ ንመገዱ ቀጸለ። ድሕሪ ነዊሕ ኣድካምን ጉዕዞ ድማ ነቲ ተሪር ዓቐን ወፅኦ ንምእማኑ ዝጸግም ለምለም መሬት ኣብ ማእከሉ ድማ ብርሃን ኣዝዩ ዘቐደመ ውቅብቲ ቤት ረአየ። ካብቲ ቤት ድማ ንዑ እንጀራ ይብልዑ፣ ዘለልክዎ ወይኒ ይስተዩ፣ ብሂወት ክትነብሩሲ ሕሽነት ሕደጉ፣ መገዲ ምስ በዓልካ ተመላለሱ ዝብል ድምፂ ካብታ ቤት ይወፅእ ነበረ። ቤተ እግዚኣብሔር ምዃኑ ሽዑ ተረድኦ። ብሓጎስ ምክንያት ትብዓት ክትረክብ ኣይከኣለን። ብግንባሩ ተደፊኡ መገዲ ፀበባ ኣብ ዳብሱ ክሓብእኒ፣ ኣብ ውሽጢ ድኳኑ ክኸውለኒ፣ ኣብ ከውሒ ልዕል ከብለኒ እዩ እሞ እግዚኣብሔር ሓንቲ ነገር ለመንክዎ፣ ውቁብ እግዚኣብሔር ንምርኣይ ኣብ መቕደሱ ንምርካብ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ እናበለ ብዓውታ መዝሙር ዳዊት ክዝምር ጀመረ ይበሃል። ፍቑራት ኣሕዋተይ ካብዚ ዛንታ እቲ መንእሰይ ንስኻ ወይ ንስኺ ክንከውን ንኽእል ኢና። እግዚኣብሔር ኣምላኽ ንኩላትና መስተዋዕሊ ልቦና ይሃበና። ካብዚ ናብ ዓለም ኮንቱ ነገራት ይሰውረና ብሓቂ ኣሜን። ወስብሐት ለእግዚአብሔር ወወላዲቱ ድንግል ወለመስቀሉ ክቡር ለዓለመ ዓለም ኣሜን። ኣብ እንኮ ደቒ ስምከ ይፀውዑ ናው